ንጉሳዊ ሕልሚ ኣብይ ኣሕመድ ኢትዮጵያ ናብ ሓደጋ ምብትታን የእትዋ ከም ዘሎን ኣካይድኡ ነታ ሃገር ይኹን ንዞባ ቀርኒ ኣፍሪቃ ሓደጋ ኮይኑ ከም ዘሎ ዘ ኢኮኖሚስት ጸብጺቡ ኣሎ። ኢትዮጵያ ብኢድ መራሒኣ ኣብይ ኣሕመድ ኣብ ከይዲ ምፍራስን ኣብ ደገ ኣፍ ምብትታንን ትርከብ ዘ ኣፍሪካን ሪፖርት። ከም ህዝቢ ይኹን ከም ሰራዊት ብወለድና ጽንሐትን ዝተረከብናያ ትግራይ ኣባና በጺሓ ዝተቖርሰት፣ ህዝባ ዝተበተነ ዝተሰኮነ ኮይኑ ክንርኢ ፈጺምና ኣይንፈቅድን ኣባላት ሰራዊት ትግራይ። ሰራዊት ኦነግ ብዘጠንቀቕዎ መሰረት መብዛሕትኡ ከባብታት ኦሮምያ ካብን ናብን ምንቅስቓስ ከም ዝተዓጸወ ካብቲ ከባቢ ዝወጸ ሓበሬታታት የረድእ። ባህርዳር ጥራሕ ካብ ክልል ኣምሓራ እታ እንኮ መረጻ ክግበረላ እትኽእል ቦታ ተባሂላ ተጸሪሓ ኣላ። እቲ ዝቐረየ ግን ኣብ ትሕቲ ፋኖ እዩ። ሰላም ኣብ ኩሉ ኩርናዓት ዓለም እትርከቡ ተኸታተልቲ መደብና፣ ዜናታት እዚ ዕለት ብርእሰ ዜና ፈሊምና ናብ ዝርዝሮም ከነስግረኩም። ንጉሳዊ ሕልሚ ኣብይ ኣሕመድ ንኢትዮጵያ ናብ ሓደጋ ምብትታን የእትዋ ከም ዘሎ፣ ኣካይድኡ ነታ ሃገር ይኹን ንዞባ ቀርኒ ኣፍሪቃ ሓደጋ ኮይኑ ከም ዘሎ ዘ ኢኮኖሚስት ጸብጺቡ። እቲ ማእከሉ ኣብ ዓባይ ብሪጣንያ ከተማ ለንደን ዝኾነ ዘ ኢኮኖሚስት ዝተባህለ ሰሙናዊ ዝሕተም መጽሔት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ስልጣን ክሕዝ ከሎ ናብ ዲሞክራሲ ታሪኻዊ ምስግጋር ክገብር ቃል ዝኣተወ ኮይኑ፣ ኣብ ክንድኡ ግን ሜላ ምትላል ሓይልን ተጠቒሙ ድሕሪ ንጉስ ሃይለ ስላሴ ኣብታ ሃገር ተራእዩ ብዘይፈልጥ ብርኪ ንስልጣን እታ ሃገር ብውልቁ ከም ዝበሓቶ ይገልጽ። ኣብቲ ንቕድሚት ኣብ ኢትዮጵያ ክካየድ ዝሕሰብ ዘሎ መረጻ እቲ ህዝቢ ሓቀኛ ኣማራጺ ከም ዘይቀርበሉ ኣብ ሓተትኡ ዝገለጸ ዘ ኢኮኖሚስት፣ ኣብይ ኣሕመድ ከምቲ ቀደም ንመሻርኽቱ ድሕሪ ክልተ እብረ ስልጣን ክለቅቕ እየ ዝበሎ ከም ዘይኸውንን፣ ድሕሪ እዚ መረጻ በቲ ሃገራዊ ዘተ ዝበሃል መስርሕ ተጠቒሙ ንሕገ መንግስቲ እታ ሃገር ብምምሕያሽ ፕሬዚዳንታዊ ገይሩ ንነዊሕ እዋን ፕሬዚደንት ኮይኑ ናይ ምቕጻል ሕልሚ ከም ዘለዎ እውን ይትንብህ። እዚ ኣካይዳ ነታ ኣብ ኣፍሪቃ ካብ ናይጀርያ ቀጺላ ካልኣይቲ ዝበዝሒ ዘለዋን ብዙሕነት ዓሌታት እትውንን ሃገር ከቢድ ጣጣ ከምጽእ ዘመላኽት ዘ ኢኮኖሚስት፣ ድሕሪ በትረ ስልጣን ኣብይ ኣሕመድ ኣብታ ሃገር ንዝተፈጥሩ ብዙሓት ጸገማት ካብዚኦም ሓደ እኳ ብሓቀኛ መንገዲ ዝተወደአ የለን ይብል። ኣብ እዋን ስልጣን ኣብይ ኣሕመድ ካብ ዝተረኣዩ ጸገማት ኲናት ትግራይ እቲ ዝዓበየን ዝኸፍአን ምዃኑ ዝገለጸ ዘ ኢኮኖሚስት፣ ኣማኢት ኣሽሓት ከም ዝተቐትሉን ሓይልታት ኣብይ ኣሕመድ ድማ ኣብ ልዕሊ ሰብኣውነት ገበናት ፈጺሞም እዮም ኢሉ። ሕዚ እውን እንተኾነ ዘሻቕሉ ምልክታት ከም ዘለዉ ዝገለጸ እቲ መጽሔት፣ እቲ ውግእ እንደገና ቀልጢፉ ክባራዕ ከም ዝኽእል ድማ የጠንቅቕ። ዘ ኢኮኖሚስት ስግኣታት እናጠናኸረት ድሕሪ 2018 ብፈረንጂ ዝነበረ ርክብ ኢትዮጵያን ኤርትራን ምብልሻውን ብሰንኪ እቲ ኣብይ ኣሕመድ ብግሁድ ዝርእዮ ዘሎ ናይ ኤርትራ ክፋል ገማግም ቀይሕ ባሕሪ ናይ ምውናን ባህጊ ሓደግኡ ሰፊሕ ከም ዝኾነን እዚ ድማ እንደገና ዞባዊ ኲናት ክወልድ ከም ዝኽእልን ይገልጽ። ዘ ኢኮኖሚስት ነቶም እዋናዊ ሓደጋታት ምስ ኣቕረበ፣ ምዕራባውያን ቅድሚ ሕዚ ዝሃብዎ ድጋፍ ነቲ ቀዳማይ ሚኒስትር ስልጣኑ ከደልድልን ውግእ ክእውጅን ዘተባብዖ እዩ ነይሩ ብምባል፣ ደገፍቲ ሃገራት ናይ ጽልዋ ዓቕሞም ተጠቒሞም ተግባራት ኣብይ ኣሕመድ ኣብ ምዕጋት ክጥቀሙሉ ይግባእ ድሕሪ ምባል፣ ካብ ታሪኽ ኢትዮጵያ ዝርከብ ትምህርቲ ከም ዘረጋግጾ ድማ ቁጽጽር ዘይተገብረሎም ንጉሳት ኣብ መወዳእታ ባዕላቶም ከም ዝጠፍኡ እዮም ይብል። ኢትዮጵያ ብኢድ መራሒ ኣብይ ኣሕመድ ኣብ ከይዲ ምፍራስ ኣብ ደገ ምብትታንን ትርከብ ይብል ዘ ኣፍሪካን ሪፖርት። ነቲ ኣብ ኢትዮጵያ ዝተኻየደ ፖለቲካውን ቁጠባውን መጽናዕትታት ብምጥቃስ፣ መራሒ እዛ ሃገር ናይ ሰላም ዘይኮነ ናይ ኲናትን ውድቀትን ዕንወትን ሓይሊ ምዃኑ ኣብ ጸብጻቡ ሒዙ ዝወጸ ዘ ኣፍሪካን ሪፖርት ዘካይድ ዘሎ መረጻ ድማ ንምንዋሕ ዕድመ ስልጣን ኣብይ ኣሕመድ ዘደላድል ምዃኑ የመላኽት። ኣብዚ ሕዚ እዋን ኢትዮጵያ ኢኮኖሚያዊ ምምሕያሽ ዝበሃል ትሕዝቶኣ ወዲቑ ስለ ዘሎ፣ ኣብ ትግራይን ኣምሓራን ብዕጥቂ ዝተደገፈ ውግእን ምትፍናንን ኣብ ዘለሉ፣ ብምኽንያት ፕሮጀክት ምስፍሕፋሕ ከተማታት ብዓሰርተታት ኣሽሓት ነበርቲ ዝተመዛበለሉ ኩነታት ኣብ ዘለዎ እዩ ኣብዚ ወርሒ ዕድመ ስልጣን ኣብይ ኣሕመድ ንምንዋሕ ምሽብሻብ ዝግበር ዘሎ ይብል ዘ ኣፍሪካን ሪፖርት ሒዝዎ ኣብ ዝወጸ ጸብጻብ። ኣብታ ሃገር ዝነበረ ህዝባዊ ዓመጽ ስዒቡ ናብ ስልጣን ዝመጸ ኣብይ ኣሕመድ ኣብታ ሃገር ለውጢ ክህሉ ተስፋታት እኳ እንተነበረ፣ ዘይከም ተስፋታት ህዝቢ ናብ ውልቀ መለኽቲ ከም ዝተቐየረን ዝተዋህቦ ሽልማት ኖቤል ካብ ዕሙት ጽላኣት ህወሓት ዝተበገሰ ኣብ ትግራይ ኲናት ብምኽፋት ዝወልዖ ጎንጺ ናይ ሰላም ሓይሊ ክኸውን ዝነበረ ተስፋ ብሓጺሩ ዘጸልመቶ ምዃኑ ይገልጽ። ኣብይ ኣሕመድ ብኸቢድ ኣብ መስመር ምንጋዕ ንዘላ ሃገር ሕዚ እውን ኣብ ስልጣን ናይ ምቕጻል ድሌትን ቁጽጽሩን ብግልጺ ዝረአ ዘሎ ጉዳይ ኢሉ ዘ ኣፍሪካን ሪፖርት። ይኹን እምበር ኣብ ትግራይ ኲናት ብምኽፋት ብሰራዊት ከቢድ ዕንወት ከም ዘስዓበ፣ ኣብ ውሽጢ 2 ዓመታት ብኲናትን ዕጽዋን ብዙሓት ግፍዕታት ኣብ ትግራይ ከም ዝፈጸመን ምኽንያት ሞት ልዕሊ 600,000 ሰባት ከም ዝኾነ ይገልጽ ጸብጻብ ዘ ኣፍሪካን ሪፖርት። ኢትዮጵያ ኣብዚ ሕዚ እዋን ምስ ኤርትራ ዘለዋ ርክብ ዝዘረገት፣ ኣብ ውሽጢ ዓዲ ኣብ ክልላት ኣምሓራን ኦሮምያን ብዝወለዐቶ ኲናት ኣብ ምብትታን ዘላ ዓዲ ከም ዝኾነትን ዝገለጸ እቲ ጸብጻብ፣ ኣብታ ሃገር ተጀሚሩ ዝነበረ ምምሕያሽ ኢኮኖሚ ፍሒት ምባል ኣብዩ ተቋሪጹ ምህላው ይገልጽ። ኢትዮጵያ ኢንቨስትመንት ወጻኢ ንምስሓብ ትገብሮ ግድል ብዘለዋ ጭቡጥ ኩነታት ከቢድ ምህላው፣ 96 ሚእታዊ መንበረ ፓርላማ ዝበሓተ ስርዓተ ብልጽግና ብምኽንያት ምሕዳስ ከተማታት ብዙሕ ህዝቢ ካብ ዓበይቲ ከተማታት ዝተመዛበለላን ብዙሓት ጋዜጠኛታት ብምእሳር ድማ ንዓንዲ መሰላት እተፍርስ ዓዲ ኮይና ምህላዋ ይገልጽ ዘ ኣፍሪካን ሪፖርት። ከም ህዝቢ ይኹን ከም ሰራዊት ብወለድና ዝጸንሐትን ዝተረከብናያን ትግራይ ኣባና በጺሓ ዝተቖርሰትን ህዝባ ዝተበተነን ዝተሰኮነን ኮይኑ ክንርኢ ፈጺምና ኣይንፈቅድን። ኣባላት ሰራዊት ትግራይ። ጸላእቲ ህዝቢ ትግራይ፣ ትግራይ ህዝባን ንምብታን ዘለዎም ባህጊ ልዑል እዩ። ምኽንያቱ ኣብ ልዕሊ መቃብር ሃለዋትን መንነትን ናይ ምንባር ድሌትን ስለ ዘለዎም፣ እዚ ክኸውን ከኣ ሰራዊት ትግራይ ኣይፈቅድን ይብሉ ኣባላት ሰራዊት ትግራይ። ሰራዊት ትግራይ ናይ ህዝቢ ሰራዊት እዩ። ትግራይ ካብ ዘለዋ ጸገም ክትወጽእ፣ ግዝኣታዊ ሓድነታ ዝሓለወትን ዝተመዛበለ ህዝባ ናብ መረበቱ ተመሊሱ ኣብ ዝተረጋገጸ ናብራ ህይወቱ ክኣቱ ኢና ንቃለስ ዘለና። ሕቶ ትግራይና ተጋሩ ክሳዕ ዝምለስ ድማ ኣብ መትከልና ኣለና ክብሉ ይገልጹ። ሰራዊት ትግራይ ዋሕስ ትግራይ እዩ። ምእንተ ትግራይ ዋጋ ዝኸፈለ ሰራዊት እዩ። ሕድሪ ህዝቡን ዓዱን ተሰኪሙ ዘሎ ሰራዊት ትግራይ ህዝብና ናብ መረበቱ ግዝኣታዊ ሓድነቱ ክሳብ ዝምለስ ኩለ መዳያዊ ምጥንኻር ክግበረሉ ይግባእ ተባሂሉ ኣሎ። ሰራዊት ትግራይ ብምፍራስ ትግራይ ንምፍራስ ዝግበር ምንቅስቓስ ኣንጻር ህዝቢ እዩ። ህዝቢ ትግራይ ብውዳበ ዝኣምን ኣብ ሓድነቱ ዘሎ ዋጋ ዝርዳእ እዩ። ትካላቱ ውዳበታቱ ብምፍራስ ሰራዊት ክፈርስ ሕቶ ትግራይ ምምላስ ዘይኮነ ሕቶ ጸላእቲ ብምምላስ ትግራይ ንምብታን ዝግበር ጻዕሪ እንኹንኖ ብጽንዓት እንቃለሰሉ ዘለና ጉዳይ እዩ ይብሉ። ሉዓላውነት ግዝኣት መሬት ትግራይ ክምለስ፣ ዝተመዛበለ ህዝቢ ናብ ቦትኡ ክኣቱ፣ ወጽዓን ብሄራዊ ኣድልዎን ከብቅዕ፣ ከም ተጋሩ ሱቕ ብምባልና ጸላእትና ክፈትሕዎን ሰናይ ምላሽ ክህቡ ትጽቢት ኣይንግበር። ሕቶ ትግራይ ዝምለሰሉ፣ ዝተመዛበለ ህዝብና ብሓይሊ ዝተትሓዘ ግዝኣት ትግራይ ክምለስ፣ ብሄራዊ ረብሓታት ትግራይ ክረጋገጽ፣ ብጸላእቲ ዝግበር ምንጻል ምጉናይ ደው ክብል፣ ኣብ ህላወና ምጥንኻር ሰራዊት ትግራይ ምስራሕ ይግባእ ተባሂሉ ኣሎ። ሰራዊት ኦነግ ብዘጠንቀቕዎ መሰረት ስጉምቲ ጀሚሮም ኣለዉ። ካብ ናብ ምንቅስቓስ ልኩት ከም ዝበለ ካብቲ ከባቢ ዝወፀ ሓበሬታ የመላኽት። ሰራዊት ብልጽግና ምብትታን ቀጺሉ ኣሎ። ኣብ ኣምሓራ በብዝኸዶ ዝውቃዕ ሰራዊት ብልጽግና ምንቅስቓስ ሓዎ ብዙሕ ምኽንያት ምብታን ከም መማረፂ ወሲዱ ኣሎ። ኣብ ምዕራብ ትግራይ ዘሎ ሰራዊት ብልጽግና እውን ኣብ ራዕዲ ከም ዘሎ ካብቲ ከባቢ ዝተረኸበ ሓበሬታ የረድእ። መንግስታዊ ሰራሕተኛታት እቲ ከባቢ እውን ብኣስመላሽ ኮሚቴ ተስፋ እናቆረጹ ከም ዝኾኑ ካብቲ ከባቢ ዝወፁ መረዳእታታት የመላኽቱ። ኣብ መወዳእታ ዜናና ባህር ዳር ጥራሕ ካብ ክልል ኣምሓራ መረፃ ክግበረላ ትኽእል ቦታ ተባሂላ ተፀሪሓ ኣላ። እቲ ዝቐረየ ግን ኣብ ትሕቲ ፋኖ እዩ ተባሂሉ ኣሎ። ካብ ሚድያታት ዓለም ዘይተኸወለ ኣብይ ኣሕመድ ከጭበርብሮ ዝሓሰበ ብሽም መረፃ ልኡኻት ወርቅነህ ገበየሁ ዝኾኑ ኢጋዳውያን እውን እንተኾነ እቲ ኣብ ባይታ ዘሎ ኩነታት እንተይገረሞም ኣይተረፈን። ኣብ ክልል ኦሮምያን ኣምሓራን ቦታ ብምዕፃው ተሽከርከርቲ ከይሓልፋ ብምግባር ኣንጻር ብልጽግና ዝተለዓሉ ኦሮሞቶትን ኣምሓሩን ንስርዓት ብልጽግና ቁልቁል ክደፍእዎ ጀሚሮም። ወይዘሮ ሜላተወርቅ እውን ኣብ ኣምሓራ ክልል ዘሎ ኩነታት 97 ሚእታዊ ንመረፃ ጥጡሕ ባይታ ኣሎ እንተበለት፣ እቲ ሓቂ ግን ብግልባጡ እናኾነ እዩ። እዚ ጉዳይ መረፃ እናኸሸፈ ምዃኑ ብዙሓት ሚድያታት እናጸብጸባ እየን። እምበኣርከስ ክቡራት ተኸታተልቲ መደብና፣ ዜናታት እዚ ዕለት ኣብዚ ከንቢትና። ሰሰናይ ንዓኹም። ሰላም ንዓኺ ትግራይ።